ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ዝሓለፈ ሰሙን ተዓዋቲት ዋንጫ FA ካፕ ብምዃን ሱታፌኣ ኣብ መድረኽ ዩሮፕያን ሊግ ዘውሓሰትን ንኣጥቃዒኣ ፒየር ኤምሪክ ኣውባሜያንግ ኣብታ ክለብ ንምጽናሕ ናይ ሚልዮናት ዶላራት መሐደሲ ውዕል ቀሪባ እትርከብ ናይ ከተማ ለንደን ክለብ ዝኾነት ኣርሰናል 55 ካብ ስታፍ ናይታ ክለብ ካብ ስርሖም ከተባርር ምዃና ኣፍሊጣ። እዛ ክለብ ነዚ መግለጺ ትማሊ ኣብ ዘውጻእትሉ ነዚ ስጉምቲ ብሰንኪ ፋይናንሳዊ ቅልውላው ናይ ኮቪድ-19 ናብዚ ውሳነ ከም ዘብጽሓ እያ ትገልጽ ዘላ። እዚ ድማ ብሰንኪ ካብ ማሕበራዊ መራኸቢታት ኣታዊ ናይ ፈነወ ካልእ ካብ ንግዳዊ ንጥፈታትን ናይታ ክለብ ብምንቁልቋሉ ዘስዓቦ እዩ ኢላ ኣላ። ወጻኢታት ንምጉዳል ደሞዝ ተጻወትን ላዕለዎት ስታፍ ናይታ ክለብን ከም ዘጉደለቶ ብምሕባር፣ ሕጂ ድማ ናብዚ ተወሳኺ ስጉምቲ ትኣቱ ከም ዘላ ኣፍሊጣ። እዚ ኩሉ ድማ ንሳዕቤናት ናይዚ ለበዳዊ ሕማም ኣብዛ ክለብ ንምጉዳል ምዃኑ ኣፍሊጣ ኣላ። እዛ ክለብ ኣብ መድረኽ ፕሪምየር ሊግ ሻሙናይ ደረጃ ሒዛ ውድድራ ክዛዘም ከላ፣ ንዋንጫ FA ካፕ ብክብረ ወሰን ዝኾነ መንገዲ ንመበል 14 ግዜ ምልዓላን ናይ ዝመጽእ ዓመተ ውድድር ናይ ዩሮፕያን ሊግ ሱታፌኣ ምውሓሳን ኣስታት 40 ሚልዮን ኣታዊ ከም ዝገበረት እዩ ዝግለጽ ዘሎ። እዛ ክለብ ኣብዚ ናይ ምስግጋር ግዜ ንኣጥቃዒ ቸልሲ ብራዚላዊ ዊልያን ሰሙናዊ ልዑል መጠን ገንዘብ እናኸፈለት ናብ መሳርዓ ክትጽንብሮ ትሓስብ ከም ዘላን ንኣጥቃዒኣ ፒየር ኤምሪክ ኣውባሜያንግ ከኣ 300,000 ፓውንድ ኣብ ሰሙን እናኸፈለት ተወሳኺ ሓድሽ ውዕል ክትፈርሞ ድሌት ኣሕዲራ ኣላ። ሃብቲ ወናኒ ናይዛ ክለብ ዝኾነ ኣሜሪካዊ ቢልዮነር ስታን ክሮንክ ኣብዚ ዓመት ብ300 ሚልዮን ፓውንድ ከም ዝዓበየ እዩ ዝግለጽ። በዚ ድማ ንደገፍቲ ናይዛ ክለብ እዚ ምስጓግ ናይዞም ሰራሕተኛታት ስግንጢር ዝኾነ ስማዕ ኮይንዎም ኣሎ። ውድድራት ኢሮፕያን ሊግ ትማሊ ረቡዕ ዳግማይ ኣብ ዝተመለሰሉ ዓበይቲ ክለባት ማንቸስተር ዩናይትድን ኢንተር ሚላን ኣብ ልዕሊ መጋጥምተን ዓወት ኣመዝጊበን። ማንቸስተር ዩናይትድ ኣንጻር LASK 2-1 ክትዕወት ከላ፣ ኢንተር ሚላን ኣብ ልዕሊ ኸታፈ 2-0 ተዓዊታ። ማንቸስተር ዩናይትድ ኣብ ቀዳማይ እብረ ወርሒ መጋቢት 5-0 ተዓዊታ ምንባራ ዝዝከር ኮይኑ፣ ምስ ናይ ሕጂ ክድመር ከሎ ድማ 7-1 ስለ ዝኾነ፣ ኣብ ርብዒ ፍጻሜ ኣንጻር እታ ኣብ ልዕሊ ኢስታንቡል ናይ 3-0 ዓወት ዝተማቐረት ኮፐንሃገን ክትገጥም እያ። ናይ ኣንቶኒዮ ኮንተ ኢንተር ሚላን ድማ ካብተን ሎሚ ሓሙስ ዝገጥማ ዝተዓወተት ክለብ ኣንጻር ናይ ስቲቨን ጀራርድ ሬንጀርስ ወይ እታ ኣብ ቀዳማይ እብረ ናይ 3-1 ዓወት ኣመዝጊባ ላዕለዋይ ኢድ ሒዛ እትኣቱ ጀርመናዊት ክለብ ባየር ሌቨርኩሰን ክትገጥም እያ። ኣብ ጸወታ ማንቸስተር ዩናይትድ ኣንጻር LASK ምስ ንምለስ፣ እቲ ንነዊሕ ዝበለ ካብ ጸወታ ርሒቑ ዝጸንሐን ኣብ ዝሓለፈ ጸወታት ክለቡ ግን ክስለፍን ሸቶ ከመዝግብን ዝተራእየ ጄዜ ሊንጋርድ ኣብዛ ጸወታ ድማ ነታ መተዓራረዪት ሸቶ ብስሙ ከመዝግብ ከሎ፣ ድሕሪ 3 ደቓይቕ ድማ ነታ መዐወቲ ሸቶ ማንቸስተር ዩናይትድ ኣንቶኒ ማርሻል እዩ ኣመዝጊብዋ። ብወገን ኢንተር ሚላን ድማ በዓል ውዕለታ ኮይኑ ዝርከብን ኣብዛ ጸወታ እውን ሓንቲ ሸቶ ዘመዝገበን ኣጥቃዒ በልጂማዊ ሮሜሉ ሉካኩ ድሕሪ ኣጥቃዒ ኣድሪያኖ ኣብ 2004 ኣብ ኢሮጳዊ መድረኽ ፋልማይ ተጻዋታይ ንሓሙሽተ ግዜ ተኸታታሊ ምስ ኢንተር ሚላን ኮይኑ ሸቶ ዘመዝገበ ኮይኑ ኣሎ። ኣብ ካልእ ጸወታ ናይ ትማሊ ምሸት ዝነበረ መድረኽ ኢሮፓያን ሊግ፣ ኮፐንሃገን ኣብ ልዕሊ ኢስታንቡል 3-0፣ ታርዶኖስ ኣብ ልዕሊ ወልቨስበርግ 3-0 ተፈላልየን። በዚ ተረኺቡ ዘሎ ውጽኢት ድማ እንግሊዛዊት ክለብ ማንቸስተር ዩናይትድን ወልቭስን ካብ ግጥም ርብዒ ፍጻሜ ምስ ሰግራ ኣብ ግጥም ፍርቂ ፍጻሜ ክራኸባ እየን ማለት እዩ። መድረኽ ኢሮፓያን ሊግ ሎሚ ምሸት ካብ ሰዓት 8 ዝጅምር ብዝተፈላለየ ጸወታት ክቕጽል እዩ። ባየር ሌቨርኩሰን ኣንጻር ሬንጀርስ፣ ሰቪያ ኣንጻር ሮማ፣ ባዘል ኣንጻር ኢንትራክ ፍራንክፈርት፣ ወልቭስ ኣንጻር ኦሎምፒያኮስ ጸወታ ተሰሪዕለን ኣሎ። ኣጥቃዒ ዌስትሃም ዝኾነ ሚካኤል ኣንቶኒዮ ናይ ወርሒ ሓምለ ዝበለጸ ተጻዋታይ መድረኽ ፕሪምየር ሊግ ተባሂሉ ተሸሊሙ። እዚ ተጻዋታይ ኣብዚ ናይ መወዳእታ ኣገዳሲ ጸወታ ናይዛ ክለብ ሸሞንተ ሸቶታት ከመዝግብን ንሸቶ ዝኾነ ኳዕሳሱን ከቕርብ እዩ ተራእዩ። ብዓብዩ ድማ ኣንቶኒዮ ንክለቡ ካብ ናይ ምምላስ ዞባ ናይዚ መድረኽ ከድሕና ብምኽኣሉ ናብዚ ሽልማት በጺሑ ዘሎ። እቲ ቀንዲ ግን እዚ ተጻዋታይ ኣብ ግጥም ኣንጻር ኖርዊች ክለቡ 4-0 ኣብ ዝተዓወተትሉ ኣርባዕተ ሸቶታት ኣመዝጊቡ ናይ መጀመርታ ተጻዋታይ ናይዛ ክለብ ኣብ ሓደ ናይ ፕሪምየር ሊግ ጸወታታት ኣርባዕተ ሸቶታት ዘመዝገበ ብምዃን ሓድሽ ክብረ ወሰን ከመዝግብ ብምኽኣል እዩ። ናይ ኩዕሶ እግሪ ህይወተይ ካብ ዝጅምር ዝበለጸት ናይ ጸወታ ግዜ ዘሕለፍኩላ እዋን ሕጂ እያ ነይራ። ተስፋ ይገብር ዝመጽእ ዓመት ክደግሞ ክብል ድማ ተዛሪቡ ኣሎ። ኣንቶኒዮ ብተወሳኺ ፋልማይ ተጻዋታይ ናይዛ ክለብ ድሕሪ ዲያፍራ ሳኮ ኣብ ወርሒ ጥቅምቲ 2014 ነዚ ሽልማት ዝበቕዐ ክኸውን ክኢሉ ኣሎ። እዚ ድማ ንከም በዓል ናይ ቸልሲ ኦሊቨር ጁሩድ፣ ክሪስቲያን ፑሊሲች፣ ሃሪ ኬንን ራሂም ስተርሊንግ ብምብላጽ እዩ ወሲድዎ ዘሎ። ናይ ዴቪድ ሞየስ ክለብ ዝኾነት ዌስትሃም ኣብ መወዳእታ ጸወታታታ ኣብዚ መድረኽ ህላውነታ ኣረጋጊጻ። ቅድሚ እዚ ውድድር ምቁራጹ ኣብ ወርሒ ለካቲትን ድሕሪ ምጅማሩ ኣብ ወርሒ ሰነን ተጻዋታይ ማንቸስተር ዩናይትድ ብሩኖ ፈርናንደዝ ነዚ ሽልማት ምዕዋቱ ዝዝከር እዩ። ዝሓለፈ ዓመት ካብ ዩናይትድ ወጺኡ ናብ ኢጣልያዊት ክለብ ኢንተር ሚላን ዝተጸንበረን ኣብዛ ክለብ ድማ ብሉጽ ብቕዓት ኣብ ምርኣይ ዝርከብ ቤልጂማዊ ሮሜዮ ሉካኩ ኣብዚ ናይ ትማሊ ጸወታ ክለቡ ኣንጻር ሄታፈ ሸቶ ምምዝጋቡ ናይዚ ዓመት መበል 30 ሸቶኡ ኮይና ተመዝጊባትሉ ኣላ። ካብዚ 30 ሸቶታት እቲ 23 ኣብ መድረኽ ሰሪኣ ዘመዝገቦ እዩ። እዚ ብዝሒ ሸቶ ድማ እዚ ተጻዋታይ ድሕሪ ሳሙኤል ኤቶ ኣብ 2010ን 2011 ዘመዝገቦ ብዝሒ ሸቶ 37 ዝለዓለ ኮይኑ ተመዝጊቡ ኣሎ። በዚ ድማ ሉካኩ ምስ ሳሙኤል ኤቶን ዲያጎ ሚሊቶን ሮናልዶን ኮይኑ ኮይኑ ኣብ ኢንተር ሚላን ብብዝሒ ሸቶ ዘመዝገበ ኣብ ሓደ ዓመት ውድድር ተባሂሉ ተጸንቢሩ ኣሎ። ብተወሳኺ እዚ ተጻዋታይ ነቲ ብእንግሊዛዊ ኣላን ሸረር ተታሒዙ ንዘሎ ንተኸታታሊ ሸሞንተ ሸቶታት ሸቶ ምምዝጋብ ዝብል ክብሪ ኣብ ሸሞንተ ጸወታታት ብምምዝጋብ ክመዓራረዮ ክኢሉ ኣሎ። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ዕለታዊ ዜና ስፖርት ኣብዚ ዛዚምና ኣለና። ምሳኹም ዝጸናሕና ሄኖክ ዑቕባዝግን ሮቤል በረኸት ኢና። ምስ ተረፈ መደባት ንገድፈኩም፣ ሰሰናዩ።